ብዕልዋ መንግስቲ ስልጣን ዝጨበጠ ኢብራሂም ትራውረ ዝመርሖ ወተሃደራዊ መንግስቲ ትምራሕ ዘላ ቡርኪና ፋሶ፣ ሸሞንተ ኣባላት ናይ ሓደ ኣብቲ ሃገር ኣብ ሰብኣዊ ረድኤት ክሳተፍ ዝጸንሐ ሆላንድ ዝመደበሩ ዓለም ለኻዊ ናይ ሰብኣዊ ረድኤት ትካል ብስለያን ክሕደትን ከሲሱ ኣብ ትሕቲ ቀይዲ ከም ዘእተወ ተገሊጹ። እቶም ሸሞንተ ኣባላት ናይቲ ሆላንዳዊ ናይ ሰብኣዊ ረድኤት ትካል፣ እዞም ሰለስተ ካብ ሃገራት ኤውሮጳ ዝመጹ ክኾኑ ከለዉ፣ ሓደ ካብ ማሊ፣ ኣርባዕተ ድማ ካብ ቡርኪና ፋሶ እዮም። ካብቶም ዝተታሕዙ ከኣ ሓደ ቀንዲ ኣካያዲ ጨንፈር ናይቲ ትካል ኣብ ቡርኪና ፋሶ፣ ከምኡ ድማ ምክትሉ ከም ዝርከብዎም ተገሊጹ ኣሎ። እቲ ትካል ኣውጺእዎ ኣብ ዘሎ መግለጺ ድማ፣ ኣባላቱ ቅድሚ ገለ እዋን ኣብ ትሕቲ ቀይዲ እኳ እንተኣተዉ፣ ነቲ ጉዳይ ምስ መንግስቲ ሃገር ክከታተሉ ድሕሪ ምጽናሕ፣ ሕጂ ግን ዕላዊ ክገብሮ ከም ዝመረጸ እዩ ገሊጹ ዘሎ። ሚኒስትሪ ጸጥታ ቡርኪና ፋሶ ማሙዶ ሳና ሂብዎ ኣብ ዘሎ መግለጺ፣ እቲ ዘይመንግስታዊ ናይ ሰብኣዊ ረድኤት ትካል ኣብታ ሃገር ዝርከብ ተነቃፊ ናይ ጸጥታ ሓበሬታታት ይእክብን ንኻልኦት ወገናት ይሕልፍን እዩ ነይሩ ድሕሪ ምባል፣ ብስለያን ክሕደት ሃገርን ተኸሲሱ ኣሎ ክብል እዩ ገሊጹ። እቲ እዚ ትካል ዝእክቦ ዝነበረ ተነቃፊ ጸጥታዊ ሓበሬታ ድማ ንካልኦት ናይ ወጻኢ ሓይልታት የረክቦም ነይሩ እውን ክብል ከሲሱ ኣሎ። እቲ ትካል ግን ነዚ ብመንግስቲ ቡርኪና ፋሶ ዝቐርበሉ ዘሎ ክስታት ነጺግዎ እዩ ዝርከብ። እዚ ዘይመንግስታዊ ናይ ሰብኣዊ ረድኤት ትካል ኣብዛ ሃገር ካብ 2019 ጀሚሩ ክሰርሕ ዝጸንሐ ኮይኑ፣ ነቶም ብሰንኪ ኣብ መንጎ ሰራዊት እታ ሃገርን ጅሃዳውያን ሓይልታትን ዝግበር ዘሎ ኲናት ዝተሰደዱን ዝተመዛበሉን ስድራ ቤታት ሰብኣዊ ሓገዛት ኣብ ምቕራብ ክሰርሕ እዩ ጸኒሑ። ካብ መዓልቲ ናብ መዓልቲ ኣብ መንጎ ኤርትራን ኢትዮጵያን ዘሎ ወጥሪ እናገደደ ኣብ ዝመጻሉ ዘሎ እዋን፣ ሚኒስትሪ ወጻኢ ጉዳያት ኢትዮጵያ ክልተ ደብዳቤታት ናብ ውድብ ሕቡራት ሃገራት ዝለኣኸ ኮይኑ፣ ብመንገዲ ሓደ እዚ ሚኒስትሪ ወጻኢ ጉዳያት ዘካይዶ ኢንስቲትዩት ናይ ወጻኢ ጉዳያት ዝበሃል መንግስታዊ ትካል ኣቢሉ ድማ፣ ኣፍደገ ባሕሪ ካብ ጂኦፖለቲካዊ ብድሆ ናብ ብቆጠባ ኣድላይነት ዘለዎ ጉዳይ ተሰጋጊሩ ከም ዘሎ ዝገለጸሉ ጸብጻብ ዘርጊሑ ኣሎ። ሚኒስትሪ ጉዳያት ወጻኢ ኢትዮጵያ ኣብቲ ኣፍደገ ባሕሪ ንኢትዮጵያ ኣገዳስነቱ ልዑል እዩ፣ ከምኡ ድማ ኣፍደገ ባሕሪ ንምውናን እትገብሮ ጻዕርታት ኣይክተቋርጾን እያ ኢሉሉ ዘሎ ነዊሕ ጽሑፉ፣ ቅድሚ 30 ዓመታት ብ1993 ኤርትራ ናጽነታ ካብ እትእውጅ ንደሓር፣ ኣብ ኣፍሪቃ ብብዝሒ ህዝባ ኣብ ካልኣይ ደረጃ እትስራዕ ኢትዮጵያ ቀጥታዊ ኣፍደገ ባሕሪ ዘይብላ ኮይና እያ ጸኒሓ ክብል እንከሎ፣ እታ ሃገር ከኣ ከም ግድብ ሕዳሰ ዝኣመሰሉ ዓበይቲ ፍሉጣት ፕሮጀክታት ውሕስነት ጸዓትን ዘምጽኡ እንተሃነጸት፣ ገማግም ባሕሪ ዘይብላ ምዃኑ ግን ንቆጠባዊ ዓቕማን ስትራቴጂካዊ ርእሰ ምሕደራኣን ደሪትዎ እዩ ዘሎ ክብል ጽሒፉ። ሚኒስትሪ ጉዳያት ወጻኢ ኢትዮጵያ ብተወሳኺ፣ ቅድሚ ሕጂ ጉዳይ ኣፍደገ ባሕሪ ብፖለቲካዊ መዳይ ከምኡ ድማ ኣብ ህዝባዊ ዝርርብ ኣሰካፍን ዘይለዓልን ጉዳይ ከም ዝነበረ፣ ይኹን እምበር እቲ ኩነታት ሕጂ ተቐይሩ ከም ዘሎን ቀዳማይ ሚኒስተር ኢትዮጵያ ኣብይ ኣሕመድ ከኣ ነቲ ጉዳይ ናብ ቅድሚት ብምምጻእ ኢትዮጵያ ኣፍደገ ባሕሪ ክትበጽሕ ዘይምኽኣላ ከም ታሪኻዊ ሳዕቤን ጥራይ ዘይኮነ፣ ከም ተኣፋፊ ልምዓታውን ጂኦፖለቲካውን ብድሆ ገይሩ ኣቐሚጡ ይሰርሓሉ ምህላዉ ገሊጹ። እቲ ሚኒስትሪ ቀጺሉ፣ ኢትዮጵያ ኣብዚ እዋን 126 ሚልዮን ህዝቢ ዘለዋ፣ ኣብ ኣፍሪቃ ብብዝሒ ህዝባ ኣብ ካልኣይ ደረጃ እትስራዕ፣ ኣብ 2030 ድማ ህዝባ ናብ 150 ሚልዮን ክበጽሕ ትጽቢት ዝግበረላ ሃገር ከም ዝኾነት ድሕሪ ምግላጽ፣ ሰበ ስልጣና ነዚ ዝመስል ብዝሒ ህዝቢ ሒዛ፣ ከምኡ ድማ ዘለዋ ቆጠባ ናይ ጂኦግራፊ እስርቲ ኮይና ክትቅጽል ድልየት የብሎምን ድሕሪ ምባል፣ ኢትዮጵያ ኣፍደገ ባሕሪ እተናድየሉ ዘላ ምኽንያት ካብ ዴሞግራፊካዊ ጸቕጢ ጥራይ ዘይኮነ፣ ኢትዮጵያ ምስ ኣፍደገ ባሕሪ ታሪኻዊ ምትእስሳር ስለ ዘለዋ፣ ከምኡ እውን እታ ሃገር ኣብዚ እዋን ንዝኾነ ይኹን እንተታት ዝተቓልዐት ብሓንቲ ወደብ ትጥቀም ስለ ዘላ ከም ዝኾነ ገሊጹ። ሚኒስትሪ ጉዳያት ወጻኢ ኢትዮጵያ ኣብ ጽሑፉ ብተወሳኺ፣ ኣብ ግዜ ንግስነት ኣክሱም ዝነበረ ወደባት ኣዱሊስን ባጽዕን ድሕሪ ምጥቃስ፣ ክሳብ 990ታት ድማ ኢትዮጵያ ወደብ ዓሰብ ትጥቀም ነይራ እያ ብምባል እውን፣ ነታ ሃገር ምስ ባሕሪ ታሪኻዊ ምትእስሳር ዝነበራ ዘምስል መግለጺ እዩ ሂቡ ዘሎ። ኣብዚ መግለጺኡ ሚኒስትሪ ወጻኢ ጉዳያት ኢትዮጵያ ናይ ገለ ሃገራት ኣብነታት ጠቒሱ፣ ኢትዮጵያ ከምአን ኣፍደገ ባሕሪ እትረኽበሉ መንገድታት ክናደህ ከም ዝኽእል እውን ገሊጹ ኣሎ። እተን ከም ኣብነት ዝተጠቐሳ ሃገራት ድማ ሞልዶቫ፣ ሞሮኮ፣ ሶማሊላንድን ኮይነን፣ ሞልዶቫ ኣብቲ ክሳብ ባሕሪ ዝዝርጋሕ ሩባ ዳኑበ ኣፍደገ ተዋሂብዋ ናብ ባሕሪ ክትኣቱ ከም ዝኸኣለት ክትገልጽ እንከላ፣ ኣብ ናይ ሞሮኮ ኣብነት ንኣብነት ድማ ሞሮኮ ንባሕሪ ዘይብለን ሃገራት ሳህለ ሰሃራ ናብ ኣትላንቲካዊ ውቅያኖስ ዝኣትዋሉ መንገዲ ተጣጥሕ ኣላ ክብል እንከሎ፣ ሶማሊላንድ ድማ ዋላ እውን ኣከራኻሪት እንተኾነት ካሊእ ኢትዮጵያ ኣፍ ደገ ባሕሪ ክትረኽበሉ እትኽእል መንገዲ ክትከውን ከም እትኽእል እያ እዚ ሚኒስትሪ ጽሒፉ ዘሎ። እቲ ናይ ሚኒስትሪ ወጻኢ ጉዳያት ኢትዮጵያ ኢንስቲትዩት ብተወሳኺ ኢትዮጵያ ኣፍ ደገ ባሕሪ ንምርካብ ብዛዕባ ክትገብሮ ዘለዋ ናይ መጻኢ ስጉምታት ኣመልኪቱ ኣቕሪብዎ ኣብ ዘሎ ነጥብታት ምስ ኤርትራ ክትዘራረብን ንኽልቲኡ ኣርባሒ ብዝኾነ መንገዲ ንዓሰብ እትጥቀመሉ መንገዲ ከተናዲ፣ ምስ ጅቡቲ ርክባታ ብምዕባይ ወጻኢታታ እትንክየሉ ውዕል ክትረክብ ክትሰርሕ፣ ምስ ሶማሊላንድ ዘለዋ ርክባት ከተዕቢ፣ ከምኡ ድማ ኣብ ናይ ኬንያ መስመር ወፍሪ ክትገብርን ኣለዋ እዩ ኢሉ ዘሎ። እዚ ከምዚ ኢሉ እንከሎ ድማ ኢትዮጵያ ናብ ውድብ ሕቡራት ሃገራት ልኢኻቶ ዘላ ካልኣይ ንኤርትራ ዝኸሰሰትሉ ደብዳበ ብዝምልከት ሓድሽ ምሉእ ዝርዝር ወጺኡ ኣብ ዘለወሉ እዋን፣ ኢትዮጵያ ኲናት ንምእዋጅ ኤርትራ ውዲት ትኣልም ኣላ ክትብል እያ ከሲሳ ዘላ። እቲ ሚኒስትሪ ኣብ ዝጸሓፎ ደብዳበ፣ ክልቲኦም ኣካላት ማለት ኤርትራን ህወሓትን ብዕጡቓት ፋኖን ንርእሰ ከተማ ሰሜን ወሎ ወልድያ ንምቁጽጻር ፈተነ ገይሮም እዮም ክብል እንከሎ፣ ኤርትራን ህወሓትን ከኣ ኣንጻር ኢትዮጵያ ውዲት ይኣልሙ ምህላዎም ኣብ ዝሓለፈ ኣዋርሕ ኣብ መንጎኦም እናሓየለ ዝመጸ ርክብ ዘነጽሮ ሓቂ እውን ኢሉ ኣሎ። ብጀካ እዚ እውን ሚኒስትሪ ወጻኢ ጉዳያት ኢትዮጵያ ኣብቲ ናብ ውድብ ሕቡራት ሃገራት ሰዲድዎ ዘሎ ደብዳበ፣ ኤርትራን ህወሓትን ንከም በዓል ፋኖ ዝኣመሰሉ ዕጡቓት ጉጅለታት ስፍሓት መጥቃዕቲ ዝገብሩሉ ከባቢታት ንምስፋሕ ኣብ ምምዋል፣ ምውዳብን ምምራሕን ይሳተፉ ኣለዉ ክብል ከሲሱ ኣሎ። ብመሰረት እቲ ደብዳበ ከኣ ነዚ ንምግባር ህወሓት ወተሃደራውያን ኣዘዝትን ኣባላት ሰራዊትን ናብ ፋኖ ብምልኣኽ ኣብ ከባቢ ወልድያ ዝተኻየደ መጥቃዕቲ ተሳቲፉ እዩ ብምባል እውን ከሲሱ ኣሎ። ሚኒስትሪ ወጻኢ ጉዳያት ኢትዮጵያ እዚ ሕጂ ሰዲድዎ ዘሎ ደብዳበ ካልኣይ ንኤርትራ ዝኸሰሰሉ ደብዳበ ኮይኑ፣ ኣብቲ ቀዳማይ ደብዳበ ኤርትራ ኣብ ልዕሊ ኢትዮጵያ ኣብ እዋን ክረምቲ መጥቃዕቲ ንምፍጻም ምስ ህወሓትን ካልኦት ዕጡቓት ጉጅለታትን ትተሓባበር ኣላ ብምባል ጥርዓን ኣቕሪቡ ነይሩ እዩ። ነዚ ስዒቡ ድማ ኤርትራ ሂባቶ ኣብ ዝነበረት ግብረ መልሲ፣ መንግስቲ ኢትዮጵያ ኣብ መፋርቕ ወርሒ ሰነ ንዝነበሮ ናይ ኲናት ኣጀንዳ ደገፍ ንምእካብ ዝገብሮ ዘሎ ዲፕሎማስያዊ ጎስጓስ የሐይሎ ኣሎ ክትብል እያ ከሲሳ ነይራ። መንግስቲ ኢትዮጵያ ንኤርትራ ዝኸስስ ደብዳቤታት ብጀካ ናብ ውድብ ሕቡራት ሃገራትን ዋና ጸሓፊ ውድብ ሕቡራት ሃገራት ኣንቶኒዮ ጉቴሬዝን ናብ ካልኦት መራሕቲ ዓለምን ዲፕሎማሰኛታትን እውን ይሰድድ ምህላው እዩ ዝሕበር። ኣብ ሓምለ ወኪል ኢትዮጵያ ኣብ ውድብ ሕቡራት ሃገራት ኣምባሳደር ጽጋቡ ከበበው ንውድብ ሕቡራት ሃገራት ኣብ ዝሃቦ መግለጺ፣ ሰራዊት ኤርትራ ኣብ ዶብ ኢትዮጵያ ንዝርከቦ ከባቢታት ይቆጻጸርዎ ኣለዉ ክብል ከቢድ ጥሕሰት ይቕጽል ኣሎ ኢሉ ከሲሱ ነይሩ እዩ። ኤርትራ ብወገና ነቲ ኣምባሳደር ኣቕሪብዎ ዝነበረ ክሲ ብምንጻግ፣ ሰራዊታ ኣብ ኣህጉራዊ ኣፍልጦ ዘለዎ ልኡላዊ መሬታ ከም ዘሎ ገሊጻ ነይራ እያ። እዚ ሕጂ ኣብ መንጎ ኤርትራን ኢትዮጵያን ፈኸም እንዳበለ ዝምዕብል ዘሎ ሓያል ወጥሪ ከኣ፣ ነዘን ክልተ ሃገራት ናብ ሓድሽ ነቲ ዞባ ክህወስ ዝኽእል ኲናት ከየምርሐን እዩ ተሰጊኡ ዘሎ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።